ገስጋስ 2016ን መጻኢ ኣመቱን። ዓመት ተዛዚሙ ሓድሽ ዓመት ኣብ ዝፍልመሉ፣ ዝሓለፈ 12 ኣዋርሕ ከመይ ሰጊርናዮ? እንታይ ዓሚምና? እንታይ ብድሆታት ገጢሙና? እንታይ ገስጋስከ ኣመዝጊብና? ብመንጽሩኸ ሓድሽ ዓመት እንታይ ዓቑሩልና ኣሎ? ኢልካ ሕሉፍ ገምጋምን መጻኢ ምእማትን ነዊሕ ዕድመ ዘለዎ ልምዲ ደቂ ሰብ እዩ። ክንዲ ዝኾነ፣ ኣብዚ ናብ ዓመተ 2017 እንሰጋገረሉ ዘለና ቅንያት፣ ንጉዕዞ 2016 ተመሊስና ብምጥማት፣ ብዛዕባ እንኣትዎ ዘለና ሓድሽ ዓመት ኣመት ምሃብ ኣገዳሲ ይኸውን። ከም ዝፍለጥ፣ ህዝቢ ኤርትራ ማዕረቲ ንናጽነት ዝኸፈሎ ረዚን ዋጋ፣ ጻማኡ ዝሓፈሰላን ዝሕበነላን ሃገረ ራህዋን ቀጻሊ ዕብየትን ንምፍጣር፣ ኣብ ዝሓለፈ 25 ዓመታት፣ ምስናይ ሕብረ ብዙሕ ስዉርን ግሁድን ከባብያውን ዓለማውን ተጻብኦታት፣ ኣብ ገዛእ ርእሱ ተኣማሚኑን ተመርኲሱን፣ ተወፋይነት ዓሪጉ፣ ሰብኣውን ማላውን ዓቕምታቱን ኣፍራይነቱን ክብ ንምባል ከቢድ ናይ ጻዕሪ ግዜ ኣሕሊፉ እዩ። ከም መቐጸልታ ናይዚ ጉዕዞ እዚ፣ ዓመት 2016 ኣብ ፖለቲካዊ፣ ቁጠባዊ፣ ማሕበራውን ዲፕሎማስያውን መዳያት ውጽኢታዊ ስራሕ ዝተፈጸመላ ዓመት እያ ነይራ። ኣብ ፈለማ 2016 ብምቕያር ወረቐታዊ ባጤራ ዝጀመረ ቅርጻዊ ቁጠባዊ ምትዕርራይ፣ ምስናይ ሕልኽላኻት መሰጋገሪ መድረኽ፣ ማክሮ ቁጠባዊ ርግኣት ንምፍጣርን ሕጋዊ ኣሰራርሓ ንምምዕባልን ዘኽእል ባይታ ኣንጺፉ ኣሎ። ርግጽ እዩ፣ እዚ ዕማም እዚ ግዜ ዝወስድን ነዊሕ መስርሕ እኳ እንተኾነ፣ እወታዊ ኣመታቱ ግን ድሮ ክረአ ጀሚሩ ኣሎ። ደረጃ ብደረጃ ኣብ ምትግባር ዝርከብ ወሰኽ ደሞዝ ሰራሕተኛታት መንግስቲ እውን ሓደ ካብ ኣገደስቲ ፍጻሜታት ናይዚ ዓመት እዚ ነይሩ። ካብ ነዊሕ ኣትሒዙ ኣብ ጽላት ሕርሻን ህንጸት ከዘንቲ ማይ ትሕተ ቅርጻትን ክግበር ዝጸንሐ ወፍሪ፣ ለምዘበን ህጡር ክራማት ተወሲኽዎ፣ ካብ ዝሓለፈ ዓመታት ዝሓሸ ምህርቲ ክሕፈስ ክኢሉ ኣሎ። ንቐጻሊ ድማ እናተዓጻጸፈ ክኸይድ ምዃኑ ዝግበረሉ ዘሎ ተወሳኺ ወፍርታት ይእምት። ቀረብ ጸዓት ንምዕባይ ኣብ መስርሕ ዝርከብ መደብ እውን ዝጸንሐ ጸገማት ናብ ዝፍትሓሉ መስርሕ ክንሰጋገር ዘኽእለና እዩ። ጎኒ ጎኒ እዚ ልምዓታዊ ስራሓት እዚ፣ ሰብኣዊ ዓቕሚ ንምዕባል ዝዓለመ ሰፋሕቲ ፕሮግራማት ኣካዳሚያውን ሞያውን ትምህርቲ፣ ኩሎም መንእሰያት ናይ ትምህርትን ስልጠናን ዕድላት ንክረኽቡ ሰፊሕ ባይታ ፈጢሩ ይርከብ። ቁጠባ ኤርትራ እምበኣር፣ ምስ ኩሉ ዝተወርሰ ናይ ድሕረ ኲናት ሕላገታቱ፣ ንምርማሱ ዘንቀደ ጸቕጥን ምሕንኳልን ተጻዊሩ ብምምራሽ፣ ዕብየት ከመዝግብ ናብ ዝጅመረሉ መድረኽ ይሰጋገር ኣሎ። እዚ ገስጋስ እዚ ኣብ ዝኾነ ወገን ከይተጸጋዕናን ኣብ ዋጋ ዕዳጋ ከይኣተናን ዘመዝገብናዮ ብምዃኑ፣ ልዑል ተጻዋርነት፣ ትዕግስትን ተወፋይነትን ሓቲቱና እዩ። ሳላ እዚ ረቋሒታት እዚ ድማ፣ ብተጻብኦ ጅሆ ከይተተሓዝና፣ ሱር በተኽ ቁጠባዊ ለውጢ ዘምጽእ ስትራቴጂያዊ ወፍርታትን መደባት ልምዓትን ክንትግበር ክኢልና ኣለና። ኣብ ኩሉ ዓውድታት ተደሊቡ ዘሎ ማላዊ ዓቕሚ፣ ዝተሳሕለ ሓይሊ ዕዮ፣ ዝተቐልቀለ ትስፉው ደረት ትርኢት እምበኣር፣ ፍረ ዘይጸዓድ መንፈስን ሕልናን ህዝብን መንግስትን ኤርትራ ኮይኑ፣ ኣማቲ ቀጻሊ ዕብየትን ብሩህ መጻኢናን እዩ። ዓመተ 2016 ኣብ ፖለቲካውን ዲፕሎማስያውን መዳይ እውን ዕዉት ስራሕ ዝተኻየደላ ዓመት እያ ነይራ። ኣብዚ መዳይ እዚ እቲ ዝዓበየ ዓወት፣ ብኸቢድ ጸቕጥን ተጻብኦን ከይተሰነፍና፣ ነቲ ምስኩር ሃገራዊ ጥምረትናን ስኒትናን ዓቂብና፣ ንኹሉ ዝተሃቀነ ሸርሒታት ክነምክን ምኽኣልና እዩ። ኤርትራ ኣብዚ ብፖለቲካውን ቁጠባውን ቅልውላዋት፣ ሃይማኖታውን ዓሌታውን ግጭታት፣ ኲናትን ሽበራን ዝሕመስ ዘሎ ዞባ፣ እታ እንኮ ውሽጣዊ ሰላምን ርግኣትን ኣውሒሳ ኣብ ልምዓት ዝተጸምደት ሃገር ክትከውን ምብቅዓ፣ ንስልጡን ባህሊ ህዝባን ፖለቲካዊ ብቕዓት መሪሕነታን ዝምስክር እዩ። ሳላ እዚ ጸጋ እዚ ድማ፣ ዕብየትና ንምሕንኳል ዝተኣልመ ኩሉ ውዲታት ፍረ ከይተረኽቦ እናተዳኸመ ይኸይድ ኣሎ። በንጻርቲ ኤርትራ ኣብ ዓንኬል ተነጽሎ ከም እትነብር ንምግባር ዝተኻየደ ጻዕሪ፣ ኣብ 2016 ዝምድናን ተራን ኤርትራ ኣብ ዞባናን ዓለምን እናሰፍሐ ክኸይድ እዩ ተራእዩ። ኩሉ ከም ዝግንዘቦ፣ ዕላማ ሕብረተሰብ ብቐጻሊ ምምሕያሽን ምሕያልን እዩ። ስለዚ ድማ፣ ሃገራዊ ራእይ ብምልኣት ንምጭባጥ፣ ሕጂ እውን እቲ ጻዕርን ተወፋይነትን፣ ከምኡ እውን ናብዚ ደረጃ እዚ ዘብጽሓና ፖለቲካዊ ብቕዓትን ሃገራዊ ስኒትን ተዓቂቡ ክቕጽል የድሊ። ዓመት 2017 እምበኣር፣ ብቕልጡፍ ገስጊስና ናብቲ ኣብ ቀረባ ርሕቀት እነማዕድዎ ዘለና ብሩህ መጻኢ ንምብጻሕ፣ ጻዕርናን ናህርናን እነዛይደላ ዓመተ ስራሕን ጉያን ክትከውን ይግባእ። ከም ዝፍለጥ፣ ወሰንቲ ረቋሒታት ዕብየት ክልተ እዮም፣ ኣፍራይነት ዜጋታትን ትካላዊ ብቕዓትን። ክንዲ ዝኾነ፣ ኣብዚ ትስፉው መድረኽ ንዘብጽሓና ጻዕርን ተወፋይነትን ዝመለለዩ ሃገራዊ ክብሪ ዓቂብና፣ ኣፍራይነት ዝዕምር፣ ኣብ መንእሰያት ልዑል ሞያን ክእለትን ዝኹስኩስ፣ ኣሳታፍን ኣተባባዕን ናይ ስራሕ ባይታ ምፍጣር፣ ምሕደራ ጸጋታትን ዓቕሚ ሰብን ዝያዳ ምውርጻጽ ከድልየና እዩ። መብጽዓና ንሓድሽ ዓመት ከኣ፣ ነዚ ኣብ ጎደና ዕብየት ብቐጻሊ ክንምርሽ ውሕስነት ዝኾነና ወሰንቲ ረቋሒታት ምዕቃብን ዝያዳ ምምዕባልን ክኸውን ይግባእ።